ሰላም፣ ኣብ ናይ ሎሚ መደብና ሎሚ ንግሆ ፖሊስ ጀርመን ዘውፅዎ ሓድሽ ሓበሬታ፣ ከምኡ እውን ነዚ ትሪእዎ ዘለኹም ሓውና ኣብ ካናዳ ዘጋጥሞ። ሞኒካ፣ ሞኒካ፣ ሰሙን ሰብኣይ ሰሙን ሰበይቲ ኣይትጓዳእ እኮ እዛ ብርኽቲ፣ መልሓሳ እንደሞ ኮይና ዘይጽብቕቲ። እንታይ ቢንያም፣ እንታይ ገባራይ፣ ዋላ ረጊጻቶ መኪና ዋላ ዘይመውት፣ ዋላ ጋሕ ዘይብል። ኣብ ፍራንሳ ኣሎ፣ ቆሪጽኩም ኣብጽሑሉ እዚ ዘረባይ፣ ክሱም መኪኑካ። እዚኦምን እዚኦምን ክንርኢ ኢና። ከማን ዲኺ ከምታ ዝምነያ፣ እንክስመይ ኣየውሰድያ። ሰናይ ምክትታል። ሰላማት፣ ሰላም፣ ሰላም ናይዚ ፍቕሪ ዝኾነ ዩቲዩብ ቻናል ተኸታተልቲ። ከመይ ትኾኑ? ጥዕና፣ ትምህርቲ፣ ቤተሰብ፣ ኩሉ ነገር ኣብ ህይወትኩም ቀኒዕልኩም ከም ዘሎ ተስፋ ይገብረልኩም። ኣነ እውን ጽቡቕ ኣለኹ። ሰብስክራይብ ምግባር ኣይንረስዕ። እዛ ቪድዮ እውን ላይክ ጌርና ምጅማር ኣይንረስዕ። ንኸድ ሰናይ። ኣነስ ሓንቲ ኣላ ትገርመኒ፣ ሰብ ከይብለኒ ትብል ቋንቋ። ሰብ ከይብለኒ ኢለ ከይምኣመኒ ይነብርኒ። ኣነ ኣነ እየ፣ ንማንም ክመስል ኣይክእልን እየ። ኣነ ነዛ ነብሰይ ጥራይ ክመስል ዝኽእል። ብዛዕባ ዘጋጥመኒ ሽግር፣ ሓጎስ ይኹን ጓሂ፣ እዛ ነብሰይ ባዕላ እያ ትስከሞ። ደቂ ሰባት ከይብሉኒ ኢለ ኣብ ትሕቲኦም ወዲቐ ክነብር ኣይደልን እየ። ኣነ ነዛ ነብሰይ ልዕሊ ማንም ሰብ ብሉጽ ምዃና እየ ዝፈልጣ። እዛ ነብሰይ ከኣ ኩሉ ግዜ ሕጉስቲ ምዃና እየ ዝፈልጥ። ተዘይኮይኑ ደቂ ሰባት ከሐጉስ ክብል፣ ደቂ ሰባት ከይብሉኒ ክብል፣ ነዛ ነብሰይ ደቑሰ ትሕቲ ሰብ ክነብር ኣይደልን እየ። ኣነ ኣነ ስለ ዝኾንኩ። ኣነስ ሓደ ነገር መማኸርኩኻ። እንታይ? ብዙሕ ግዜ እንዲኻ ኣጋጢምካኒ 10፣ 20 ሽሕ ክትልምን፣ ከምዛ ናተይ ደይ ትኣትዋ እዛ ጽርግያ። እንታይ ክኣትዋ? ዋ፣ ሃቡኒ ዓለም። እንታይ ተኾንካ እታ? ኣብ ጽርግያ ወጺኣ ሃቡኒ ክብል? ኣታ ሓወይ ትብላ ኣለኻ እንዶ። ኣብ መኪና ኾንካ ትብላ ኣለኻ፣ ውረድ ንብለካ ኣለና ንጽርግያ። ዋ፣ ሽት፣ ፈጠሪ እንዲዮ ስራሕ ከመይ ጌርና ንኣትዎ? ክገርመካ ኸ፣ ክልተ ዓይነት ኣላማምና እዩ ዘሎ። ከመይ? እቶም ሓደ ተሸፊኖም ዝልምኑ፣ እወ። እቶም ሓደ ኸኣ ተቓሊዖም ዝልምኑ። ንስኻ ሕጂ በታ ተሸፊንካ ምልማን ደይ ትጅምር? ከመይ ተሸፊንካ ምልማን ማለት? ክገርመካ፣ ካባና ንላዕሊ ካብቶም ተቓሊዖም ዝልምኑ፣ እቶም ተሸፊኖም ዝልምኑ ዝያዳ ኣእትዉ። ከመይ? ጽቡቕ። ከይፈተዉ እዮም ተቓሊዖም እዚኦም። ኤህ እንዳበለ እቲ ሰብ ንዕኦም እዩ ዝተኽበሎ። ዋ። ኣነ ኸ ስራሕ ክዝሕለኒ ከሎ ተሸፊነ ገብረላ እንዴ? ዋ። እብለካ እንዴ ዘለኹ። ቀሊል እዩ። ቀሊል እዩ፣ በጃኻ ኢለካ። ክገርመካ ኸ። እዚ መሓውር እዚ ኣብ ማርሻ ቤት እንተ ዝስጣሕ መዓት ገንዘብ መውፀ። ከመይ ማርሻ ቤት? ዋ። ካብቶም ሓፂር እግሮም፣ እቶም ነዊሕ እግሮም ዝያዳ ሰልዲ እትዉ። ብኸመይ ሰልዲ እትዉ? ሓፂር ገረብ ክወድቕ ከሎ ዶ የደንግፀካ? ዓቢ ገረብ። ዓቢ ገረብ እምበር። ንስኹም ምስ ዓበይቲ ግራብ ኢኹም። ኣብ ማርሻ ቤት ከምዚ ኢሉ ክስጥሕ ከሎ እዚ መሓውር እዚ ሰብ ሰጊርዎ ይምኸደን ከፍ ኢሉ ምሰገሮ። ዋ። ኣታ ምስ ጸጋኻ ኢኻ ዘለኻ፣ ምስ ጸጋኻ። ክዓሞ ደይ ንኽእሎ፣ ዋ፣ ከመይ ጌርና እሞ፣ ከመይ ጌርና ንኽእሎ እዚ? ባዕ፣ ኣታ ቀሊሊታ ድምፂ ምቕጣን ጥራሕ እዩ ዘድልየካ። ከመይ ድምፂ ምቕጣን? ማርያም ትሃብኩም፣ ማርያም ትሃብኩም ጥራሕ። ማርያም ትሃብኩም። ዋ፣ ሓፊሱ እዚ ኣየትኩብን እዩ። ማርያም ትሃብኩም። ማርያም ትሃብኩም። ኣቕጥኖ፣ ጭደደሉ፣ ጭደደሉ። ማርያም ትሃብኩም። ማርያም ትሃብኩም። መጽያ በላ። ማርያም ትሃብኩም። ማርያም ትሃብኩም። ማርያም ትሃብኩም። መጽያ፣ መጽያ። ማርያም ትሃብኩም። ካብ ሎሚ ክጅምር ኢኻ። ማርያም ትሃብኩም። ዋ፣ ኣውጺኻና ንዓና ክተውጻና። ማርያም ትሃብኩም። ው፣ ኣዋጻጺኻና እዚ ድምጺ። ማርያም ትሃብኩም። ኣጆኻ። ሎሚ ንግሆ ፖሊስ ጀርመን ዘውፅዎ ሓድሽ ሓበሬታ፣ ከምኡ እውን ነዚ ትሪእዎ ዘለኹም ሓውና ኣብ ካናዳ ዘጋጥሞ እውን ሒዘልኩም መፅየ ኣለኹ። ከምቲ ዝቕነየ ዘሕዝን ዜና እዩ እዚ ቪድዮ፣ ኣቐዲመ ከጠንቅቐኩም ኢለ እየ። ካልእ ንእግረ መንገደይ ዝበዝሕ ናተይ መደባተይ መዘናግዒ እዩ፣ መዘናግዒ ክኾነለይ ከሎ እውን ንዓይ ደስ እዩ ዝብለኒ። እሱ እየ ከዓ ዝያዳ ዝኸስበሉን ዝረብሓሉን። እዚ ከምዚ ዓይነት ነገራት ከቕርቦ ንዓይ ደስ ኣይብለንን እዩ፣ ግን የጋጥም ኣሎ እቲ ሕማቕ ነገራት። መፍትሒ ክንዛረብ ክንክእል ኣለና። እንታይ መፍትሒ ክመጽእ ይኽእል? ሰብ ዓቕሙ ክሕግዝ ክኽእል ኣለዎ። ኣይኮነን ግን ከምዚ ነገራት እንዳተደጋገመ፣ እንዳተደጋገመ እንተኸይዱ ድሕሪኡ ክልመድ እዩ። ነናሓድሕድና ተጣፊእና ድማ ኣብ ስደት ክንተርፍ ኢና። ናብቲ ዜና ከሰጋግረኩም። ብዛዕባ ኣብ ጀርመን የእዳዋ ተቖሪጹ ዝተረኸበት ኤርትራዊት፣ እቲ ናታ ሰብኣያ ጠፊኡ ከም ዝነበረ ተሓቢሩ ነይሩ። ትማሊ ኣብ ዝወጸ ሓበሬታ እውን ካብ ኤውሮጳ ወጻኢ ተታሒዙ ከም ዘሎ ብፖሊስ ተሓቢሩ። ሎሚ ንግሆ ኣብ ዝወጸ ሓበሬታ ግን ኣብ ኢትዮጵያ ከይዱ ከም ዝጸንሐ፣ ኣብ ኢትዮጵያ ከም ዝተታሕዘ እዮም ሓቢሮም ዘለዉ። ክሳብ ሕጂ ንሱ ቀታሊ እዩ ኣይበሉን ኣለዉ፣ ግን ኣብ ትሕቲ ሕጊ እዩ ዘሎ። ናብ ጀርመን መጺኡ ድማ እቲ ዝተረፈ መርመራ ክስዕብ ምዃኑ እዮም ሓቢሮም ዘለዉ። ናብቲ ናይ ካናዳ ዝሕዝን ዜና ምስ ንሰግር ግን፣ እዚ ኣብ ስእሊ ትርእይዎ ዘለኹም ኤርምያስ ዘርእዝጊ ዝተባህለ ወዲ 28 ዓመት ኣብ ዕለት 29 ናይዚ ወርሒ 11 ኣብ ዝወፅእ ዜና ማለት እዩ፣ ብዕለት 23 ሰንበት መዓልቲ ኣብ ገዝኡ ተቐቲሉ ከም ዝተረኸበ፣ ኣብ ማእኸል ገዝኡ ናቱ ሬሳ ከም ዝተረኸበ፣ ልክዕ እሱ እውን ብዘሕዝን ኣገባብ ዘሰቅቕ፣ ልክዕ ከምዚ ናይ ጀርመን ዘጋጠመ ከምኡ ዓይነት ኣቀታትላ ኣብ ገዝኡ ከም ዝተረኸበ ፖሊስ ሓበሬታ ሓቢሩ ነይሩ። ስድራ ቤት እውን ብዕለት 23 2025 ማለት እዩ፣ ኣብ ኤድመንተን ኣልበርታ ካናዳ ብኣሰቃቂ ኣገባብ ኣማውታ ኣብ ገዝኡ ዓሪፉ ከም ዝጸንሐ ሓቢሮም ኣለዉ። ናይ ሓገዝ ሊንክ እውን ተኸፊቱ ኣሎ። መን ምዃኑ ገለ እውን ኣብዚ ብምልኡ ተጻሒፉ ኣሎ ማለት እዩ። ስለዚ እዚ ሓበሬታ እዚ ሓቂ እዩ። ነዞም ስድራ ንሓግዞም። ሊንክ ናይቲ ሓገዝ ኣብ ቦታ ፌስቡክ ናይ ኮመንትን ከምኡ ድማ ኣብ ዩቱብ ገይረልኩም ኣለኹ፣ ኣብዚ ስለ ዘይከኣል ናይ ቲክቶክ ማለት እዩ። ካልእ ግን ኣብ ገዛእ ገዝኡ ሲ መን እዩ ክቐትሎ ዝኽእል ወይ መን እዩ ቀዳማይ ጥርጡር እንተ ደኣ ኢልካ፣ እዚ ሓውና ዘዕቆቦ ሰብ ነይሩ። እቲ ዘዕቆቦ ሰብ እዩ ጥርጡር ዘሎ። ፖሊስ ከምኡ ኢሉ ኣይሓብርን። ኣብቲ ናይ ፖሊስ፣ ኣብቲ ናይ ሰባት ገለ ኮመንት ካብ ዝረኸብኩ ከካፍለኩም። ሓደ ሰብ ምስ ሰበይቱ ኣደ ኣርባዕተ ደቁ ተባኢሱ ካብ ገዛ ወፂኡ ነዚ ኤርምያስ ኣጸጋዓኒ ኢልዎ። እዚ ኸኣ ሕራይ ኢሉ ምስኡ ንሰሙን ሙሉእ ኣቐሚጥዎ። እቲ ሰብኣይ ግን ተጨኒቑ ስለ ዝነበረ ይመስለኒ ነዚ ምስኪን ወዲ ብዘስካሕክሕ ቀቲልዎ። ንሱ ድማ ተሓኒቑ። ካልእ መልሲ እውን ክሳብ ሕጂ ኣይተፈልጠን። ምኽንያቱ እቲ ዝቐተሎ ተሓኒቑ መይቱ፣ ክልቲኦም ስለ ዝሞቱ ሲ እቲ ንጹር ኣይተሓብርን እዮም ዝብሉ ዘለዉ። ኣብ መወዳእታ ንዝመተ መንግስተ ሰማይ የዋርስ፣ ንስድራ ጽንዓት ይሃብ፣ እግዚኣብሄር ካብ ከምዚ ዓይነት ሓደጋ የድሕነና እንዳበልኩ ናይ ሕጂ መደበይ ኣብዚ ክውድእ። የቐንየለይ። ሕጂ እዞም ፈሊጥ ኢና በሃልቲ እንታይ እዮም ዝገብሩ እንድሕር ኢልካ፣ መብዛሕትኡ ግዜ ኣብ ከምዚ ናይ ምጉት መድረኽ ኣይትርእይዎምን ኢኹም። እዚኣ ዘክርዋ ኢኹም። ምስ መዛንኦም፣ ምስ ዓቕሚ ዘለዎም ሰባት ምጉት ንዕመ ተልካዮም ኣይመፁን እዮም። እዚኣ ቀዳመይቲ ናቶም ጥበብ እያ። እዛ ጥበብ እንታይ እያ? ኩሉ ግዜ ዝብልዎ ክርትዑ ምዃኖም ስለ ዝፈልጡ ብድሕሪ መጋረጃ እዮም። ሓንቲ ዝኽእልዋ ነገር ኣብ ከደናግሩ ዝኽእሉ ገዛውቲ ግን ከይዶም ይዛረቡ እዮም። ሕጂ ብዛዕባ ሃገር ክዛረቡ ከለዉ ኤርትራ፣ ህዝቢ ኤርትራ ጸኒቱ፣ ህዝቢ ኤርትራ ተወዲኡ፣ ህዝቢ ኤርትራ ከምዚ ኮይኑስ ኤርትራ ከነድሕን እዮም ዝብሉ። ኣጽኒትና ከም ብሓጺሩስ ቀቲልና ክንፈጥረኩም ዝዓይነቱ ምጉት እዩ ናይዞም ገለ ደቂ ዓዳትና። ሕጂ ናይ ቀርኒ ኣፍሪቃ ፖለቲካ ሰለስተ ኣማራጺ እዩ ዘለዎ። ቀዳማይ፣ ኣብይ ኣሕመድ እንድሕር ተዓዊቱ፣ ኣብዛ ትመጽእ ዘላ ህሞት፣ ኣብዛ ዘላ ህሞት ኣብይ ኣሕመድ እንድሕር ተዓዊቱ፣ ኤርትራን ኤርትራውነትን ህዝቢ ኤርትራን ሓንሳብን ንሓዋሩን ኣብ ሓደጋ ኣትዩ ማለት እዩ። እዚኣ ኩሉ ግዜ ብሓንጎልኩም ሓዝዋ። ቀዳመይቲ ሕጊ። ተረዲእኩም ኣለኹም? ኣብ እዚ ኢሳያስ ኣዝባ መን ኢኻ ትብሎ? ኣብይ ኣሕመድ። ንምንታይ ዝብል ክንትንትና ኢና። ቀዳማይ፣ ኣብዚ ሰዓት እዚ ተሪኢኹሞም፣ ዋላ ምስ ኣብይ ዝምድና ክንገብር ገለ ዝብለዉ፣ እሶም ረስዕዎም፣ ደሓን ግደፍዎም። ምኽንያቱ ኣብይ ኣሕመድ ንኤርትራ ሒዙ ነቲ ንሱ ዝሓልሞ ኣሎ። እዚ ኣብይ ኣሕመድ ዝበሃል ወዲ ጥዕና ዘለዎ ኣይኮነን፣ ኩላትኩም ርኢኹሞ ኣለኹም። ሎጂክ ዝሓስብ ኣይኮነን፣ ፖለቲካ ዝርድኦ ኣይኮነን። ባቃ ጽሉል እዩ። ሕጂ ጽሉል ስለ ዝኾነ ንጎ ተሲኡ እንታይ ይገብር ኣይትፈልጥን ኢኻ። ተሪኢኹሞ መብዛሕትኡ ግዜ። እዚኣ እታ ቀዳመይቲ እያ። እሞ ጸኒትና እንዲና ኢሎም ምጉት ዘምጽኡ ሰባት ኣለዉ። ያ፣ ንሕና ብዙሕ ከሲርና ኢና፣ ሃገር ግን ኣላትና። ሪመምበር፣ እዚኣ ከይትርስዕዋ። ቃልስና ሃገር ኣላትና፣ ዜጋታት ኢና። ሃገር ምህላውካ ቀሊል ኣይኮነን። ህዝቢ ስለ ዝተበተነ ሃገር የብልካን ማለት ኣይኮነን። የስ፣ we have a country፣ ሃገር ኣላትና። ስማዕ ክነግረካ፣ ኣብ ዓዲ እንግሊዝ መዓት ሂንዳውያን ኣለዉ። ግን ሂንዲ ትበሃል ሃገር ኣብ ዓዲ እንግሊዝ የላን። ኣብ ኒውዮርክ 1100 ኢትዮጵያውያን ኣለዉ። ኢትዮጵያ ትበሃል ሃገር ግን ኣብ ኣሜሪካ የላን። ኣብ ሙሉእ ዓለም ዝተፈላለዩ ዜጋታት ፋሕ ብትን ይብሉ እዮም። ሃገር ግን ከቑሙ ይክእሉ እዮም። መዓት ግሪኻውያን ኣብ ኣሜሪካ ኣለዉ። ግሪኽ ትበሃል ሃገር ግን ኣብ ኣሜሪካ የላን። ስለዚ you have to understand፣ ሃገር ምህላው is very important። ሃገርነት ዘቃልል ሰብ ጥዑይ ኣይኮነን። ሃገር is important። ሃገር ዘይብሉ ህዝቢ፣ by the way፣ ሰብ ካብ መሬት ተፈጢሩ ናብ መሬት እዩ ዝኸይድ። መጀመርታ፣ by the way፣ መሬት፣ ንምንታይ መሬት ተፈጢሩ? ምሽ መሬት ንምንታይ ተፈጢሩ? ንወዲ ሰብ መሬት ስለ ዘድልዮ። መሬት ተዘይብልካ ንምንታይ ትቃለስ? እዛ ኩላ ትርእይዋ ዘለኹም እንታይ ክትብል ትኽእል? ገዛውተይ ተፈሪሱ፣ መንግስቲ ገዛይ መንጢልኒ፣ እዚ ኩሉ ትብል ሰብሲ ከመይ ገይሩ መሬት ኣየድልየንን ይብለካ? ስለዚ ሃገር ኣላትና። ሃገርና ኸኣ ንሕና ንቆጻጸራ ክትከውን ኢና ንደሊ። ሕጂ ንቃወም ዘለና፣ ዘቃውመና ምኽንያት ኣብ ኤርትራ እቲ ዘሎ መንግስቲ ሙሉእ ምሕደራ ኣብታ ሃገር ስለ ዘለዎ፣ ንሕና ድማ ኣብ ሃገርና ክንውስንን ተዛቲና ጉዳያት ከነመሓላልፍን ኢልና ኢና ንቃወም ዘለና። እዚኣ ክትርድእዋ ኣላትኩም። ሃገር ከነጥፍእ ግን ኣይኮንና። ስለዚ ኖ ማተር ዋት ሃገር ሃገር እያ። ሞኒካ፣ ሞኒካ፣ ሰሙን ሰብኣይ ሰሙን ሰበይቲ ኣይትጓዳእ እንኮ እዛ ብርኽቲ፣ መልሓሳ እንደሞ ኮይና ዘይጽብቕቲ፣ ቡን ቀሪባ ዝተርእየና ሻይና ሰበይቲ። ናይ ሰብኣይ ጠፋእ ኩሉ በብሓንቲ ተገሪምና፣ ግን ሓደ መዓልቲ ከብድኺ እናጠፍጠፍክስ ጠሪጥኪ። ሓደ መዓልቲ እውን ኣትርእዮ ነባቐሺ፣ ሓደራ ግደፍዮ ጸርፊ። ግደፍ እቲ ናይ ፊልተር ሰበይቲ። ሹያ ፋካ ተለካ ጀዊዕና ኣባርያየልና። እንታይ ኢልኪ? ጠምየ ኮይነስ መእከሊ ገንዘብ ተለካ ሓግዘና። ኣታ ንሕማም እዚአን ደኣ ሓደ ሓስኻ ከብዲ ከማን ዘይቀትላ እንተኾንካ ደኣ ንጅሕሪ ኣይኮንካን። እቲ ቆልዓ ኪዲ እስከ ኣይትረብሺ ትኺዲ ትኺ። ወይስ በል ኪዲ መርድኤን ጀልፋ። ደኣ ኮፎል ከማን ደየ እግዛኣኑ። ነዚኣ ደኣ ስራሕ ክስራሕ ክእል እንዴ? ናይ ኣንሳ። ኣይ ሕማም ተጣዒስካ? ሓንሳብ ክንዛረብ ደልየ ኣለኹ እተዊ። ያፋታ እሞ ትርእየልና ዲኻ? ጸገም የለን እተዊ ጥራይ። ኣይ ሳይ እሞ ደኣ። ፈተና እባ። ጽቡቕ። መን ኢልክኒ እሞ ሽምኪ? ኢሳያስ። ሕጉስ ኾንካ ንምንባር እቲ ፎርሙላ እዚ እዩ። ካብ ሰባት ዝኾነ ጥቕሚ ኣይትጸበ፣ ዋላ ምስጋና ይኹን ይብል ኣንድሪው ካርኒጌ ኣብ መጽሓፉ። እቲ ፍሉጥ ሃብታም ኣንድሪው ካርኒጌ ምስ ሞተ ንጎረቤት 1 ሚልዮን ዶላር ክወሃቦ ተናዚዙ ነይሩ። እቲ ጎረቤት ገንዘብ ምስ ተቐበለ ግን ኣየመስገኖን። ዝበኣሰ ተጻረፈ፣ ተቖጥዐ፣ ተራገመ። ስለምንታይ ከም ዝኾነ ትፈልጥ? ኣንድሪው ካርኒጌ ምስ ሞተ 365 ሚልዮን ዶላር ንሓደ ትካል ግብረ ሰናይ ክወሃብ እዩ ተናዚዙ ነይሩ። ጎረቤቱ ዘቖጥዖ እዚ እዩ። ከመይ ኢሉ 1 ሚልዮን ጥራይ ይህበኒ፣ ንዘይፈልጦ ትካል 365 ሚልዮን እናሃበ ኢሉ። ኣይትገረም፣ እዚ ናይ መብዛሕትኦም ሰባት ባህሪ እዩ። ካብ ዝገበርካሎም ንላዕሊ ዘተሓሳስቦም እታ ዘጉደልካሎም። ኣብዚ ዓለም ኩሉ ነገር ግበር፣ ደቂ ሰባት ሙሉእ ብሙሉእ ክትሕጉሶም ኣይትኽእል። ብዓቕምኻ ንሰባት ሓግዝ፣ ካብኦም ግን ንዝኾነ ሞገስ ወይ ምስጋና ኣይትጸበ። ሽዑ ሰላምካ ክትረክብ ኢኻ። ኣነስ ሓዊ ኮይነ እንዳ ስምዓካ ይህሉ። ወይ ሰብኣይ ሽኮር። እወ። ፍኹስ እኮ ኢኻ ትብለኒ። ኣነስ ኩሉ ነገር ዘይሓቐርካ። ኝኝ ኣይትበሊ። ንለባም ኣመተሉ ንዓሻ ድርጓሓኝ። ሕጂ በቃ ርእሲ ኣይትሕመኒ። ኣነ ጽባሕ ክቕበሎ እየ። መቸም ኣብዚ ገዛና ክኣቱ እዩ ትብልኒ ትኾኒ። ኣብዚ ገዛ እንታይ ኢሉ እዩ ዝኣቱ? ጌስት ሃውስ ክሕዝ እዩ። ደሓር ከኣ እኮ ከመይ ዝበለ ሃብታም እዩ። ሃብታም እኮ ልቢ የብሉን። ሙሉእ ለይቲ ብቲክቶክ ገንዘቡ ክዘርዎ ሓድር ኣሎ። ተኽኢሉ ግዳ ንጽጉማት ዝሕግዘሉ። ዋ ሚኪ፣ ካባና ንላዕልስ ጽጉም ኣሎ ድዩ ኮይኑ? ኣቲ እስኺ ደኣ ብዓባያ ጸገም እንዲኺ። ሕጂ ግን እንታይ ደሎ ሓሳብኪ? ክኸይድ እየ፣ ጽባሕ ክረኽቦ እየ። ኣይትረኽብዮን ኢኺ። ክረኽቦ እየ። ኣይትረኽብዮን ኢኺ። ኣንታ ሚኪ በጃኻ፣ እዛ ዕድል ክተምልጠኒ የብላን። ወላ ረኺበስ ካልእ ትረፍ ከመስግኖ። ኣይተመስግንዮን ኢኺ ደሓን። ናይ ምስጋና ወረቐት ባዕለይ ክሰደሉ እየ እምበር፣ እሱ ተረኺብኪ ደኣ ሒዙ ከእትወኪ ናብቲ ገዝኡ። ኣብ ገለ ክትኣትዊ ኢኺ፣ ጊፍቲ ወዲ ጊፍቲ፣ ኣንበሳ ኣንበሳ ገለ ክትእክቢ፣ ኣንበሳ ክበልዓኪ እዩ። ተዘይኮይኑ ከዓ ብሓንሳእ ንኸይድ። ከምኣ ተኾይና ጽብቕቲ ኣማራጺት እዚኣ። ሀ በይንኺ ክትከዲ ኣይትኽእልን ኢኺ ገዛ ኮፍ ትብሊ። ለ ብሓንሳብ ንኸይድ። ሐ ኩሎም ኮፍ ይብሉ። እይ፣ ኣላ እስኻ እኝዕ እኝዕ እኝዕ። እስኻ ምሳይ ክትከይድ፣ ኣብኡ ክተዋርደኒ፣ ክትሕፍረኒ ገለ፣ ክትምስለሉ ክትውዕል። ኣይምስለሉን እየ፣ ተኾይነ እየ ድምስል። ሰበይተይ ከይወስዳ ከስተማስል እምበር ኣብኡ ከይደ። ኣይምስልን። ብሓንሳብ ንኸዶ። ጭራ ነብሪ ደይ ምሓዝ፣ ፍሒስካ ከኣ ደይ ምፍናው። እዚ እኮ ኢለካ ኣነ። ኖ፣ ኖ፣ ኣብዚኣ ኮይነ ክውደአን ኢለ እየ። ካብ ሓዛ ሓዛ ከሊስ ጉዕዞ ጽንሕ ክፍትና ክውደአን ዘን ምስላይ ውድእ ውድእ ኣቢለ ይኸይድ። ቲክቶከር ተመርዖ ክትንዖ። ጸንሑ ከምጽእ እየ። ብላዕ ዘይበልዎ ጽብሑ ዶ ይብል። ኣብ ሕጂ ኣይትግባእን ነይራ። እንሻዕ ከይተዓደመ ዝመጸስ ከይጸገበ ወጸ። እዚኣ ልክዕ እሞ፣ እሞ እዚኣ ከይጸገበ ወጸ። ከይጸገበ ወጸ። ጽንሒ መዓት ከምጽእ እየ። ወዲኤ፣ ወዲኤ በቃ። ፍትና ኣለኹ እንጂ። ሰላም ድዩ ጽብቕቲ ገለ በላ። ሰላም ጽብቕቲ ክብላ? ከመይ ቀኒኺ? ሄሎ። ናፊቐካ ቀኒኺ። ኣሞረ። እንታይ ደኣ? ሰላም ድዩ ጽብቕቲ? ቤላ ፍቅር። ዓይነይ መዓረይ፣ ወቲርኒ። ወይ፣ ወይ ግናይ፣ ወይ ግናይ፣ ወይ ግደፍ። ኣታ ግደፍ። ኣለኹ ዶ? ከምኡ ኣይትበል መሽለክ። እንታይ ደኣ ክብላ? ሰላም ድዩ ናፊቐ? ሰላም ድዩ ናፊቐኪ? ኣነ ኣብ ላይፍ ዲኻ ዘለኻ ሓቀይ? ከጥፍኣካ እንድየ ኣነ ካልእ ፈልጥ። ዋ፣ ኣበይ ላይፍ? ላይፍ የለኹን። ኣንቲ ኣለኺ ዶ? ውይ፣ ከጥፍኣካ እንድየ ኣነ ደኣ። ስምዒ እንዶ፣ ኣነ ሕጂ ክፍትን ደልየ ኣለኹ። ከመይ ጌርካ ጓል ተርግጻ ገለ ክርግጸኪ ደልየ ኣለኹ። ተረዲእኽኒ? ንዓይ? ዋ፣ ንዓኺ ክርግጸኪ። ርገጺ። ርግጽ ኣለኪ በላ። ዋ። ኣብኡ መጺአ ረግጸካ ትብለኒ ኣላ። ዋ። ኖ፣ ኖ። ኖ፣ ኖ፣ ኣነ የፍቅረኪ እየ በላ። የፍቅረኪ። ኣነ የፍቅረኪ እየ። ወይ መዓረይ፣ ወላ ኣነ። ወላ ርገጺ። ሕጂ መዓስ ክትርውኒ? ወይ ጌጋ። Keep fit, take care። ነብስኻ እለያ። ንሳ ይብልካን ካልእ እኮ ይብልካን። ተወሊድካ ስጋብ ትመውት መኪና ትልቅሓ፣ ገንዘብ ትልቃሕ፣ ገዛ ትካረ። ሰውነት ምክራይ ዝበሃል የለን። ዶናልድ ትራምፕ ትርእይዎ ኣለኹም፣ ኣሪጉ፣ ነብሱ ዓዝዒዙ፣ ብገንዘብ ግዛእ ነይሩ ሰብ እንተትኸውን ሰውነት 1 ሚልዮን ከማን ዋላ ቢልዮን ከፊሉ ከማን ምገዝአ። ግን ኣይከውንን'ያ። እታ ዘላ ተኸናኸና። ካልኣይቲ፣ ከምዚ ድራይቪንግ ላይሰንስ ናይ ማኪና ዘለካ፣ ድራይቪንግ ላይሰንስ ናይ ላይፍ ድማ ኣድልየካ እዩ፣ which is ፍልጠት። ኣካልካ ጥዑይ ተኾይኑ፣ ፍልጠት ድማ ግቡእ ቅሰም። ነብሰ ተኣማንነትካ ከም ብርሃን ክውላዕ እዩ። ሳልሰይትን ኣገዳሲትን፣ ብዘይ ኣቦን ኣደን ክትዓቢ ትኽእል ኢኻ። ብዘይ ተስፋ ግን ሓንቲ ለይቲ እውን ስለ ዘይትሓድር፣ ነብሰ ተኣማንነትካ በሪሁ ክረአ፣ ምስቲ እግዚኣብሔር ኣምላኽ ዘለካ ርክብካ፣ ፈጣሪኻ ኣመስግን፣ እመን። ውይ፣ ውይ፣ ሶሪ፣ ውይ፣ ኣይረኣኹኻን። ልበይ፣ ውይ፣ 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 ልበይ፣ ውይ፣ ልበይ፣ ውይ፣ ልበይ፣ ታሴ፣ ወገነ ግበረኒ። ከመይ ዝገብረካ ዘሎ? እንታይ ክገብረካ? ኣቲ ንዐይ ሕክምናዊ ናበል ዝወሰድኒ በጃኺ። ማዕረ ክንዱ ንዓባ ቁሩብ። ኣታ ኣነ ዘይክእል፣ ያ ልበይ ቀልጢፈ ድህሰይ፣ ኣኽ። ንዓ ግደፈኒ፣ ኣነ ክሳብ ክንድዚ ዝሃሲ ሃረምኩኻን። ኣውሪድለይ ዶ? ኣቲ ንዐ ዝባን ሕጊ በጃኺ ኢለኪ። ኣነ ብሰንኪ ክትሃሲ ዓይኒ ላዕሊ ሓደ ኮይነ ስኻ ገዲፍክኒ ክትከዲ? ተኻንክቲ። ኣታ ሓወይ፣ ኣነ ክሳብ ክንድዚ ዝሃሲ ሃረምኩኻን። ጸገም ተሊካ ካብ ዓይንኻ ርኢኻ ምኸድካ። ያ ዘይከይድ ከማን ነይረ። ጠጠው ኢለ ከለኹ ከይካ ሃሪምክኒ። ከምዚ ከማን ልበይ ተሰሚዕኒ ይፈልጥን እያ። ናይ ብልብኻ ዲኻ? ልብኻ እሞ መንኩብካ ድያ ዘላ? ኣቲ እተይ ኣብ መንኩበይ ክትነብር ደኣ። ንስኻ ሃሪምኪ እምበር ኣብ ዝባነይ ሰቒልክያ። ኣብ ቦታኣ እንድያ ነይራ። ኣታ በጃኻ ካልእ ይኣኽለኒ ግደፈኒ እስከ። ጥዑይ ድዩ? ዝባን ሕጊ፣ ዝባን መንግስቲ ይብለኪ ኣለኹ። ካብዚኣ ከይትንቀሳቐሲ። ኪድ ክሰሰኒ። ጽቡቕ። ኣነ ብምርዳእ ሓይሽ እምበር ክሰሰኒ እንዳሓልኪ ዳጎ እየ ክኸይደ ከሰኪ። ቅድሚኡ ግን በዚኣ ተኺለ ንሕክምና ክኸይድን ልበይ ካብ ቦታ ኣማዛቢልክያ ስለ ዘለኺ ቸክ ገይረ እንታይ ከም ዝበሉኒ ክነግረኪ እየ። ኣብዚኣ ተሪፍኩም። ኣይህበካን እየ። ናይ ክሲ ወረቐት እንታይ ከምፀልኪ ደልየ? ኣታ ወላ ደሊኻ ርኸበኒ ጥዑይ ድዩ? ኣታ ናይ መን ጽብቕቲ ዕንጉልያ እያ እዚኣ? ከምዚኣ ትጽብቕ ድራማ ናይ ምድዋር ከማን ዜና ነዚኣ ምርዳእ ሲና። ጥረ። ስለምንታይ ከረመለ ዘብዝሕ እስኪ? ናብራ የበይ ትሑት ስለ ዝኾነስ። ብኡ ዝምቅር። ሽኮር ያጎ፣ ኖ፣ ኖ። ብኡ ወላ እቲ ናብራኻስ ብኡ ዝምቅር ኮይኑ ይስምዓካ። ደሓን ወላ ሓምሊ ብላዕ እምበር፣ ሓምሊ ብላዕ እምበር ጥዑም ከረሜለ ኣለካ ብሎ። እቲ ሓምልስ ሓሪቕካ ኢኻ ትበልዖ ነው። ምኽንያቱ ሓደ ነገር ክትገዝኦ ስለ ዘይትኽእል። እዚ እቲ ምስኣን እኮ ጨሪሹ ቀትለካ ማለት ኣይኮነን። ከምዚ ኣድቨንቸር እኮ እዩ። ከምዚ ምስ ኣብ ስእነት ዘሎ ኣድቨንቸር ይበዝሕ እኮ ካብ ርኽበት። ኣብ ርኽበት ምስ በሊዕካ ምስ ደቀስካ ድቃስ እኮ ይኣብየካ እዩ። ንሕና ግን ይዓጽፈና እቲ ሓምሊ። ጽባሕ ከ እንታይ ከም ዝደለየካ? እቲኦም እኮ ይድቅሱን እዮም። ዝሃብክዎ ኸ፣ ዝኸላእክዎ ኸ፣ ዝሃበኒ ኸ፣ ብለ ኸ፣ ጽባሕ ከ እንታይ ክሓርድ እየ? ንመን ክዕድመሉ? ንሕና እዚ ኩሉ ካብ ርእስና ወጻኢ እዩ። ጽባሕ ከመይ ገይረ ካብ ሓምሊ ናብ ቁስጣ ይቕየር? ድሕሪ ፅባሕ ሕጂ ሲ ንገዛ እቲ ኣድቨንቸር እዩ ማለት ሲ እቲ ህይወት ከምኡ እንድዩ። ምናልባት ፍሉይ ኣገላልፃ ካልእ እውን ክህልዎ ክእል፣ ናይ ቃላት ሕፅረት ክህልወና ክእል። ስእነት እውን ኣይፅላእን እዩ ማለት እዩ። ጥሜት ይፅላእ እምበር ስእነት። ትኽክል። ዳሕራይ ስእነት ከመይ ድዩ ዘፅላእካ መሲሉኪ? ከምዚ ክሳዕ ኣብ ፈተነ ዘእትወካ ስእነት ሕማቕ እዩ። ክሳዕ ተደርቢኻ ከም ጨርቂ ገለ ክትከውን ጌጋ እዩ። ግን 85 ካብ ሚእቲ ህዝቢ ዓለም ስኡን እዩ። ኣብ ጌቶ እዩ ዝነብር። ወላ ኣብ ላቲን ኣሜሪካ ብዝሰምዓ፣ ወላ ኣብ ላቲን ኣሜሪካ፣ ወላ ኣብ ኤውሮጳ፣ ወላ ኣብ ገለ 85 ዓመት ከምኡ እዩ። ስለዚ ብዙሕ ክተስተማስልሲ የብልናን ማለት እዩ። ጠብላቕ። ኦ፣ ጌታሾ፣ ኣለኻ ዲኻ? እንታይ ክትገብር ጸኒሕካ? ሳዕ ወደይ፣ ፑሻፕ ሓነግነግ ክብል እናረኣኻ ንስኻ ትገብር ጸኒሕካ? ከምኡ ኢልካ ትኸይድ ከይትኸውን። ከምኡ ኢልካ ትኸይድ ከይትኸውን ለ፣ በጥ ኢለ ከም ተመን ደኣ ማእሰ ዲኻ ክበጽሕ? ኣብ ዝበጻሕካ ብጻሕ፣ እንታይ ዘውርካ ኣለካ? እሾኽ፣ ኣይተሃረምካን ዲኻ ቀኒኻ? ጠብላቕ ኣይሃረምኒ ምሽ ኢሎምኒ። ዋይ፣ ኣብ ቆልዑ ደኣ ሰካሕ፣ ኣብ ከክንዳኻ ብሕልፊ ይወርደለይ። እ? ዓበይተይ ዘይደፍር ነይረ፣ ሕጂ ግን ንዓበይተይ እዛ ፑሻፕ ጀሚረያ ዘለኹ። ፑሻፕ ነይሩ። ኣየናይ? እዚ ክሰርሖ ዝጸናሕኩ? እወ። ፑሻፕ እወ፣ እንታይ ደኣ መሲልካ ጸኒሑ? ከምኡ ኢልካ ትኸይድ። ካልኣይ ግዜ ትደግመለይ ኣለኻ። ተረዲኣና? ሰልሳ እሞ ታኒካ ገይረ ናይ ሳልሳ ታኒካ ከምስለካ። እንታይ ትመስል ዘለኹ ሕጂ ኸ? ኣንታ ደይ ትስክት። ናይዚ ፑሻፕ ክሰርሖ ዝጸናሕኩ ወርክሾበይ ኣባኻ ከውጽእ እየ፣ ሕራይ? ይኽደነኒ፣ ዓወት ኢልካ ፍታሕልካ። ንዓ እስከ ንዓ ምዘነኒ፣ ምዘነኒ፣ ንዓ ምዘነኒ። ምዘነኒ እስከ። ክንደይ ትብል ኣላ? 55 ግራም። ኣታ ኪሎ ግራም እዩ። ግራም ደኣ ክርቢት ድየ ኣነ። ናይዚ ፑሻፕ ክሰርሕ ዝጸናሕኩ ንላዕሊ ናብዚ ኣፍ ልበይ ተሰብሲቡ ኣሎ እምበር ኣነ 67 እየ ዝምዘን። ኣፍ ልባ ትሪፈ ድየ ዝመዝነካ ኣለኹ። ኣፍ ልብኻ ትሪፈ ድየ ዝመዝነካ ዘለኹ ኢልካኒ ሕጂ ኸኣ? ብዙሕ ዝበሃል ንኽውስኽ እየ። ግደፍ እባ እሾኽ ንዓይ እሾኽ ኣይትኹነኒ። ሓጎስ ነብሲ ስጋብ ሓመድ ትለብሲ። ዝበላዕናዮ፣ ዝሰተናዮ፣ ዝዘራእናዮ፣ ዝሓረስናዮን ንነብስን ጥዕናን ግበረልና። ውይ! ኣንታ በስመ ኣብ ዝበሃል እምበር ኡይ ድዩ ዝበሃል? ተጸጊምካ እንታይ ይግበር? ከምኡ እዩ። በላዕ ናይ ኤውሮጳ እኳኒ ኩላ ፍዕፍዕ ኢላ ኣብዘላ ኣረዳእኪ፣ እ? ዝሕረስን ዝጽመድን እያ ማለት። ፍዕፍዕ ኢላ ኣብ ኣድጊ ኩላ ኣብዚ ኤውሮጳ ዘላ ብሙላ ወዲ ጓን ጓል ኹን። ኩላ በቃ ቢራ ትጠርጥ። ኣብ ትሬን ኣብ ባስ ስቴሽን እናኸድና ትሬን እዚ ጓላ እኳኒ ዋዕ ኣቢላ ተጠሪጣ ኩላ ሰብ ኩላ ትጠርጥ፣ ቢራ ትጠርጥ። በበሊዓ ዳ የንኒ። እዚ መኽናይ ፕሮቲን ኣውሮፓስ እንኳዕ ኣተና። ኣነ ንብላዳ እንኳዕ ኣውሮፓ ሰኣተኹ። ክሕሱ ዶ ኮይነ ኣብ ቅድሚ ኣምላኽ ኣውሮፓ እንኳዕ ኣተኹ። ኣነ ኣውሮፓ እንኳዕ ኣተኹ ንዛ ኣምላኽ ኣቦይ። ጓዕ! ናብ ልቢ እየ። ዓለምና ህይወትና ርኢና ጉዳ። ኣይምልከተካን እዩ፣ ኣይምልከተካን እዩ። ኣታ ሕሙም ዲኻ ንስኻ እዩ ዘይምልከተካ። ወዲ መን፣ ወዲ መን ኮንካ? ወዲ ሚሊሻ፣ ወዲ ሚሊሻ ስርናይ፣ ወዲ ሚሊሻ ስርናይ ስንዓና ክትውዝዓና ኣይምልከተካን እዩ። እንታይ ማለት እዩ ሚሊሻ ስርናይ? ትፈልጦ ዲኻ? እንድዒ፣ ነቦኻ ሕተቶ ኸይድካ። ሰብኣይ ተኾይንካ፣ ካብ ትፍክር ምስ ዝኾነ ሰብ ክትራኸብ ርእየካ ኣይፈልጥን እየ። ኣራኽበኒ ኣለዎ። ስደዶም ደቂ ዓዲ፣ ደቂ ዓድኻ ኣለዉ ድዮም? መለከን ኣትላንታ ሲ ኣብ ደገ ዘለኹ። ኣትላንታ ከይድኩም ስርኸብዎ ንመሓሪ በሎም። ራዮ ሰዓት ክንደይ ኣሎ መሲልካ? 3፣ ሰዓት 3 ወጋሕታ ኣሎ። ውጹ በሎም። መሓሪ ኣይኮነን ሰብ ክትረክብ ክነግረካ። እስኻ ኣብዛ ቲክቶክ ፈኪርካ ኣንታ ንዓ ክነግረካ። ኪድ ደቂ ዓድኻ ኣብቲ መልባሲ። ገጽካ እሞ፣ ገጽካ ኣምጻ እሞ። ኦፍ፣ ኣፍ ወዲ ወዲ ሚሊሻ፣ ወዲ ሚሊሻ ስርናይ፣ ኣነ ምሳኻ ክዛረብ። ሰወር፣ ሰወር። ትመስል ገጽ ሒዝካ ከማን ኣይትፈክር። ሰብኣይ ኣይፍክርን እዩ። ኩሉ ሰብ ንዒቑካ፣ ኣጥሪፍካና ከማን። ንስኻ ተናዒቕካስ ንዓና ንዒቕካና። ሰብኣይ ተኾንካ ልዝብ ዝበለ ቃል። መን ኢኻ እስኻ? መን ኢኻ እስኻ? ዝበለ ቃል። እንታይ? ኣብቲ ዓላ ትብሎ፣ ኣነ ኣብቲ ዓላ ትብሎ ዝዓበየ ጀርጅን ዝነበረ ናይ ኣንታ ኣቦታት። ወዲ እዛ ሚኒዋለ፣ ሚኒዋለ ክትሰርሕ መጺኻ ትኸውን። ኣንታ ናተይ ዝዓበየ ጀርጅን ካብ ኣዴኻ ዘምጽኻዮ መሬት ዓላ ናትካ ክኸውን። ሚኒዋለ ክትሰርሕ መጺኻ ትኸውን። ዕቡጥ ወል ዕቡጥ። ኣንጭዋ። ንዓይ ይፈልጠኒ። ቡትሩስ። ከዳዕ ወዲ ከዳዕ። ግደፎ ሕጂ ከዳዕ ወዲ ከዳዕ። ኣኽላ በቃ። ድርባይ። ኣኽላ፣ ኣኽላ። ወዲ ሚሊሻ ኣኽላ ሰናይ። ዓርኪ። እንታይ ቢንያም፣ እንታይ ገባራይ፣ ዋላ ረጊጻቶ መኪና ዋላ ዘይመውት፣ ዋላ ጋሕ ዘይብል። ኣብ ፍራንሳ ኣሎ፣ ቆሪጽኩም ኣብጽሑሉ እዚ ዘረባይ። ክሱም መኪሉካ በልዎ። ወዲ ርግምቲ። ኣነ ብዛዕባ ህዝበይን ብዛዕባ ሃገረይን ዝሓስብ ስፖርተኛ እዩ ዘድልየኒ። ተጻወትቲ ኩዕሾ እግሪ ኣብ ሜዳ ዝገብርዎ ነጸብራቓት ርኢኩሞ? ብቐዳማይ ናይ ቱርኪ ምልክት ከምዚኣ ገይሩ፣ ምልክት ናይታ ውድብ ናቱ እያ፣ ነታ ውድብ ዝሕግዛ ናታ ምልክት ገይሩ ካብ ኩዕሾ ዓለም ተሰጒጉ። ባይ ባይ ኢሎሞ። ኣቡ ትሪካ እንተልካኒ ሕጎስ ኣነ ሕጂ። ኣቡ ትሪካ ዝተጻወታይ ናይ ግብጺ። ጎል ክእቱ ከሎ የውጻእታ ከምችው ላ ኢላሃ ኢላላህ መሓመድ ረሱሉላህ ዕዘት ሊል ቃዛ ጽሑፍ ኣለዋ። ፍልስጢን ጽሑፍ ኣለዋ። ከምዚ ኢሉ የውጽኣ። ንዓለም ኩላ የብጽሕ ኣሎ ሕጂ። ኣብ ናይ ኣፍሪቃ ክጻወት ከሎ ዓለም ኩላ እያ ትከታተሎ ዘላ። ብቀጥታ ምስ ፍለስጢን ከም ዘሎ ነታ ሃገሩ ወኪሉ ከኣ ግብጺ ምስ ፍለስጢን ከም ዘላ እዩ ዝሕብር ዘሎ። እዚ ረሳሕ እዚ በጀካ ጫማ ጌርኩም ባንዴራ ሂብኩሞ። ባንዴራ ትርገጽ ባንዴራ ኣብ ጫማ ጌርኩም ሂብኩሞ ደቂ ሸርሙጣ። ዳሕራይ መጺኹም ንዓና ባንዴራ ጸሪፍካልና ትብሉና። ባንዴራኹም ኣኽላባት ይኽደን ኣሎ። ባንዴራ ኢሳያስ ከሱም ሃይለ መለስ ኮይና ኣላ። ባንዴራኹም ኣብ ጫማ ሰሪሕኩም ንቢንያም ሂብኩሞ። ትርገጽ ባንዴራ ከም ዘላትኩም ነጊርኩምና። ረሳሕ ባንዴራ ከም ዘላትኩም ነጊርኩምና። እምበር ንቢንያም ከሚቻ ትህቦ ሕራይ። ጫማ ጌርኩም ሂብኩሞ ትርገጽ እንታይ ማለት እዩ? ትርጉሙ እኮ ኣለዎ። ሽዑ ንሓደ ሓውና ባንዴራ ቃጺልካ ኢልኩም ህይወቱ ኣብ ላይፍ ወሲድዋ። ብናትኩም ስትረስ ዝኣክል ደቂ ሸርሙጣ። ብናትኩም ስትረስ ኣብ ቅድሚ ዓይንና እናረኣናዮ ተሓኒቁ መይቱ። ኣቃጺሉ ኢልኩም። እዚ ኸኣ ይረግጻ እዩ ዘሎ። ዓለም ክሪኣ ከሎ ኣብ እግሩ ባንዴራ እንታይ ትርጉም ሂባ ኩሉ ሰብ ክፈልጥ ኣለዎ። ሲልኩም ኣብዚ ሕጂ ቢንያም ቢንያም ወላ ጎረቤቱ ኣብ ባሕሪ ዝሞተ ኣለዎ። እንታይ ቢንያም ንዓና እንታይ ገባሪና ኮይኑ ቢንያም? መጀመርታ ጸወታ ፍለጥዎ። ንኤረትራ ወኪሉ እንተዝኸውን ካልእ ነገር እዩ። ኦኬ ምበልና። እዚ ግን ንደቂ ጋንትኡን ነታ ጋንትኡን ወኪሉ እዩ ዝጻወት ዘሎ። ብዓቢኡ ከኣ ንገንዘቡ። ማኒ፣ ማኒ። ኦፋራይ ኦፊርካ እተ፣ በሊዕካ ጽገብ፣ ተኸዲንካ ሙቕ፣ ጎይኻ ኺድ፣ ሰዓት ይሃብካ። ማዕተብ ንኽሳድና፣ ጣይታ ንኻብድና፣ ሃይማኖትና ለይለውጠልና። ወይለ፣ ኦፊርኩም እተው፣ በሊዕኩም ጽገቡ፣ ተኸዲንኩም ሙቕ፣ ጎይኹም ኪዱ። ክንዲ ናይ ደይ ዕድመ ይሃብኩም፣ ጣልያን ተወሊደ 80 ገይረ። ጉልበትኩም ምሳኻትኩም ይቐኒ። መን እዩ ናይ ጉልበትና፣ ጉልበትኩም ሙነይዎ፣ ጉልበትኩም ሙነይዎ። እቲ ናይ ሎማዓንቲ መደባትና እዚኤን ይመስላ ነይረን። ተፈቲኹሞ ላይክ ግበሩ፣ እቲ ቻናል ብምሉኡ ብጠቕላላ ተፈቲኹሞ ድማ ሰብስክራይብ ምግባርኩም ኣይትረስዑ። እስካብ ቀጻሊ ብሰላም ብጥዕና ንራኸብ። እግዚኣብሔር በብለናዮ ይሓልወና። Peace out።